ዕምባባ ይዛረብ እዩ፣ ህይወት ኣለዎ። ኣይሰምዓንን ኢልካ ኣይኮንካን። ልክዕ ከም ሰብ ነዛ ቆልዓ ሒዘያ ዝጸናሕኩ፣ ንዑኻ ከምዚ ክትገብሮ ኣለካ። ተተሓጉሹ ፍሽኽ ይብለካ እዩ። ተተሓጉሻ ጭምድድ ኢሉ ድንን ኢሉ ይጸንሐካ። ፈታውየይ ተኻል ገረብ እዩ፣ የማነ ኸኣ ካብ ልቢ ዝፈትዎ ብዘይ ቀልዓለም። ከም ዝበልኩኻ እየ፣ የማነስ እንድዒ ንስራሕ ተፈጢሩ ተበልኩኻ ዋላስ ዝጋነን ኣይኮነን ማለት እዩ። ይሙን፣ መዓት ዕምባባታት ዘለዎ ኣብ ስርሑ ብዙሕ ጥማር ዕምባባታት ኣምፂልኪ ይፈልጥ ድዩ? የምፅእ እዩ። ብጣዕሚ ዕምባባታት ብጣዕሚ፣ ዕምባባታት ብጣዕሚ ዝፈቱ። ኣብ ሞያኡስ ብጣዕሚ ግዱስ ማለት እዩ። ሽም ይመርሕ፣ ፅዋፍ ይበርህ። ኣፉ መዓር፣ ኢዱ ወርቂ። ሰላም ዝኸበርኩም ተኸታተልትና፣ ብመጀመርያ ርሑስ በዓል ቅዱስ ዮሃንስ ይግበረልና እናበልና፣ ንሎሚ ምስ ክኢላ ኣትክልትን ዕምባባታትን የማነ ተስፋይ ኢና ክነዕልል። ፍሉይ ለብዘበን ብፍሉይ ኢና ንጽምብሎ ዘለና። ፍሉይ ነገር ኣሎ ድዩ? ፍሉይ ነገር ኣሎ። ካብቲ ፍሉይ ዘብሎ ርኢናዮ ዘይንፈልጥ ቅድሚ ዕድመና ዝነበረ ክራማት ለብዘበን ክራማት ርኢና ማለት እዩ። የማነ፣ እስከ፣ ምስ ኣትክልትን ጥዑም ሽታ ዘለዎም ዕምባባታትን ምውዓል ዕድመ ውስኸልካ ኢልካኒ ነርካ እሞ፣ እዋ። እስከ እዚኣ ናብ ተዓዘብትና ንዘርግሓያ። ዕድመ ይውስኸልካ ጥራሕ ዘይኮነ፣ ሓደ ሕጉስ ሰብ ትኸውን፣ ቅኑዕ ሰብ ትኸውን፣ ምስ ዕምባባ እንተሊኻስ ኩሉ ግዜ ፍሱህ፣ ዋላ ነቲ ክትገብሮ ዝግባኣካሲ ደስ እናበለካ ኢኻ ትገብሮ። እናተጨነቅካ ገለ ኣይኮንካን። ዕምባባ ሕጂ ናይ ደስ ደስ ናይ መልክዕ ጥራሕ ዘይኮነስ ናይ ሓጎስ መንፈስ እዩ። እወ፣ ዕምባባ ጥራይ ዘይኮነ፣ ብሓፈሻ እቲ ዕምባባ ከዓ ውፅኢት ኣትክልቲ እሞ፣ ምስ ኣትክልትን ምስ ዕምባባታትን ምዓል፣ ኣብኡ ምስራሕ፣ ንዕኦም ምክንኻን። ዕምባባ ከመይ ከም ዝወዓለ ምጽእ ኢልካ፣ ዕምባባ ኩሉ ግዜ ከመይ ሓዲርካ ኣይትብሎን፣ ከመይ ጸኒሕካ፣ ከመይ ቀኒኻ እውን ኣይትብሎን እያ። ከመይ ጸኒሕካ ኩሉ ግዜ ሰብ እዚኣ ኣብ ርእሱ ከሕድራ ከም ባህሊ። ከመይ ቀኒኻ ኣለኻ እንተልካዮ ግን ደቂሱ ኣሎ፣ የለን። ጠፊእኻ ኣለኻ ማለት እዩ። ማይ የድልዮ፣ ምኹስኳስ ዘድልዮ፣ ምጽሃይ ዘድልዮ፣ መድሃኒት ዘድልዮ፣ ድኹዒ ዘድልዮ ብዙሕ ነገራት ስለ ዝኾነ፣ ሕጂ ክትጠፍኦ ከመይ ቀኒኻስ ክትብሎ የብልካን፣ ባህላይ ማለት እዩ። ሕራይ የማነ ተስፋይ፣ እስከ እዚ ጀሚርናዮ ዘለና ኣርእስቲ፣ እሱ ስለ ዝኾነ ቀንዲ ዛዕባና ክንምለሶ ኢና። ናብ ድሕረ ባይታ ክመልሰካ እየ። የማነ፣ ኣተዓባብያኻ እንታይ እዩ ዝመስል? ጉዕዞ ህይወትካ እስከ ንእሽቶ ኣዕልለና። ኣብ ጉራዕ ዝበሃል ዓዲ ተወሊደ። ካብ ጉራዕ ብዙሕ እኳ ይርዳእኒ፣ ወዲ 5 ወይ ወዲ 6 ዓመት ይኸውን እየ ዝብል ኣነ ገምጋም። ንዓላ ኣምሪሐ። ዓላ ኣሞና ነይራ፣ ሕርሻ ነይሩ እቲ ቦታ፣ ፍሉጥ እዩ ዓላ። ኣብ መጓሰን ኣብ ሕርሻን እየ ኣነ ዓብየ ማለት እዩ። ክሳብ ኣብ ደሓን ዝኾነሉ እዋን፣ ክሳብ 90 ሳብ ምውድኡ። ከኣ ከም እቲ ሰብ ዝምርሾ ዝነበረ ኸኣ ናይቲ ምረት ናይ ጸላኢ ዝነበሮ፣ ብዙሕ ነገር ነይሩ። ኣብ በዓል ዓላ እንተ ርኢኹሞ መሃረምቲ መግረፍቲ ነይሩ። ነዚ ከኣ እግረይ ብዝመርሓኒ ኸኣ ምስ ሰባት ከኣ ተመሪሐ ኸኣ ንሱዳን ከይደ ማለት እዩ። ኣብ ሱዳን ካርቱም ዝበሃል ነይረ። ኣብ ካርቱም ከም ፋግሮ፣ ከም ፈልኒያሞ ይቕጽል ይሰርሕ ነይረ። ጽቡቕ ስራሕ። ከምዚ እናገበርኩ ከለኹ ግን ጽቡቕ ከይደ፣ ጽቡቕ ይኽፈል፣ እቲ ምኽፋል ግን ኣይዓገብኩን ኣነ። ገለ ዝምባለ ምስቲ ናይ ሕርሻ ዝዓበኽዎ ኣበየናይ ዓይነት ደስ ይብለኒ ነይሩ ተልካኒ፣ ኣብ ጥቓይ ካምፓኒ ነይሩ። ዝዓበየ ካምፓኒ ናይ ዕምባባታት ናይ ፍየር ማለት እዩ። ካምፓኒ ክብለካ ከለኹ ሲልካ፣ ልዕሊ 3000 ገለ ዝሕዝ እዩ። ሕጂ ኣብኡ ፓኪስታን ነይሮም፣ የመን ነይሮም፣ ሶማል ነይሮም፣ ጉራጌ ኢትዮጵያ ነይሮም። ብዙሓት እዮም ሰራሕተኛታት። ሕጂ ንምሸት ምሸት ነቲ ስርሐይ ሰሪሐ ሰብ ኣብ ካልእ ምሸት ኣነ ኸኣ ናብኦም ይኸይድ። ኣብኡ ይሰርሕ፣ ይሰርሕ፣ ይሰርሕ። እወ፣ ሕጂ ኣብ ትርፊ ግዜኻስ ምስቲ እንዳ ዕምበባ ስራሕ ጀሚርካ ኣለኻ ማለት እዩ? ጀሚረ ኣለኹ። ስለምንታይ ክሳብ ፋዱስ እዩ ኣብ ካርቱም ስራሕ ናይ መንግስቲ። በቃ ተደንጎኻ ሰዓት 2 ተፈዲስካ ኣለኻ። እዚ ሰዓት 2 ግን እቲ መደብ ክጥቀመሉ ኣለኒ። እወ፣ ናይ ምሸት ነጻ ኢኻ? ናጻ እየ። ክንዲ ብዚ ብዚ ዝብል ኣብዮምሲ። ሕሉፍ ሓሊፎምሲ ዋላ እቲ መሳርሖም ደርብዮምዎ ዝኸዱ ኣነ ባዕለይ ይእክቦ ነይረ። ገለ ነገር ዝስሕበኒ ነገራት ነይሩ። ሽዑ መሃንድስ ዓባስ ብጣዕሚ ምክትታል የብዝሓለይ ነይሩ። ሕጂ ምክትታል ከብዝሓለይ ከለኹ ንዓይ እንታይ ይመስለኒ ነይሩ፣ ከም ዝሰርቕ ዘለኹ ድዩ ዝከታተለኒ ዘሎ ወይ ገለ ከየጠፋፍእ ከምኡ ስክፍታታት እዩ ነይሩ ንዓይ። ግን በንጻሩ ንሱ ግን ብሉጽ ሰብ ይፍትሽ ነይሩ። መሪጹኒ ኸዓ በቃ ከም ክኢላ ኮይነ ገመድ ይዕቅነሎም። በታ ገመድ ዝሃብኮም ከኣ እቶም ኣብኡ ዘለዉ ሰራሕተኛታት ከኣ ይተኽሉ። ቅድመይ እዮም 2 ዓመት 3 ዓመት ዝገበሩ እዮም ንሳቶም፣ ገዳይም እዮም። ኣነ ግን ኣብ ሓፂር እዋን እየ ናብዚ ነገራት እዚ መፅየ። ደሓር እቲ ስራሕ እናፀበቐ እናፀበቐ ናብ ሓደ ፍሉይ ቤተ መንግስቲ በዓል የማነ ዝመርሕዎ ስራሕ ይኺድ ተባሂሉ መንሽያ ዝበሃል ቦታ ከድና ኣብኡ ብግቡእ እታ ዲዛይን ግበራ ተባሂለ ዲዛይን ባዕለይ ገይረ። ሽዑ ኣነ ዲዛይን እዚኣን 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 ኢለ ብርእሰይ ብሓሳብ ዘቕረብኳ መሃንድስ ዓባስ ከኣ ብዲዛይን ኣብ ወረቐት ኣስፊርዋ ያላ ተባሂልና ናይ ብራንዳ ዕምባባ እንታይ ይመስል፣ ናይ ውሽጢ ገዛ እንታይ ይመስል፣ ሳዕሪ እንታይ ዓይነት ክትከል ኣለዎ፣ ኣብቲ ከባቢ መሐንበሲ ኸ እንታይ ዓይነት ዕምባባታት ክመፁ ክኽእሉ ኣለዎም፣ ኩሉ ብዝርዝር ሽዑ ኣብ ምትካል ኣቲና ማለት እዩ። ኣብ ምትካል ምስ ኣተና ኸዓ ንግዜ ነዊሕ እምበር ኣብኣ ብልጫ ከም ፍሉይ ሰብ ተዋሂበላ በታ ናይታ ገዛ ማለት እዩ። ኣብ ሓፂር ግዜ እንዲኻ ናብዚ ትዕለና ዘለኻ ደረጃ በፂሕኻ፣ እንታይ ክኸውን ይኽእል እቲ ምስጢር ኢልካ ትሓስብ? ወይ ምኽንያቱ እቲ ስራሕ ክኢላታት ዝሓትት እዩ፣ ገፊሕ ዓውዲ እዩ፣ ብዙሕ ኣፍልጦ ዝሓተካ ዓውዲ እዩ። ከምኡ ምስ ምዃኑ መጠን ግን እስኻ ኣብ ሓፂር ግዜ ክንዱ ዓይነት ብቕዓት ከተርኢ ዝኸኣልካ እንታይ እዩ እቲ ምኽንያት? እቲ ምኽንያት ኣነ ሓደ ይብለካ ኣለኹ፣ ብበሽቀጥቀጥ ኣይዓበኹን፣ ብኸርተት ይዓብየ። ካልኣይ ሰብ ዝበፅሖ ክበፅሕ ኣለኒ ዕላማስ ነይርኒ። በቃ ሓንቲ በቃ ዕላማስ እታ ዝሓዝኳ ነገርሲ ፍልይቲ ክትኮነለይ ለይትን መዓልትን ኣይድቅስን እያ። ዋላ ኣብኡ ጥራሕ ዘይኮነ ዋላ ኣብዚ ኣይድቅስን እያ። ሓንቲ ነገርሲ በቃ ለይትን መዓልትን እየ ዝሓስበላ፣ ክበፅሓ ከ ኣለኒ። ነዊሕ ጉዕዞ ተተጓዒዝካ እቲ ዕላማ የርከብካዮን ቆሪፅካ ኣለኻ መንጎ። ኣብ ሓፂር ክገብሮ እየ እንተልካ ግን ካይደቀስካ ትሓድር ተኾንካ ግን እቲ ዕላማ ኣብ ሓፂር እዋን ከተድምዕ ትኽእል ኢኻ። እወ፣ ሕጂ ኣብቲ ሰዓትቲ እቲ እንዳ ፋግሮን እንዳ ፈለኛሞን ገዲፍካ ኣብቲ እንዳ ዕምባባታት ዲኻ ተጠቕሊልካ? ሙሉእ ብሙሉእ ገዲፈዮም፣ ገዲፈዮም ጠቕሊለዮም። ክሳብ 2000፣ ክሳብ 93 ኣብ ናይ ፋግሮ ነይረ። ጠቕላላ ሽዑ ኣብ 2000ን ኣብ 95፣ 94 ሙሉእ ብሙሉእ ናብ ዕምባባታት ጀሚረ ማለት እዩ። ብኣ ጀሚርና ፅቡቕ ንኽፈል፣ ካብቲ ናይ ፋግሮ ዝለዓለ ኢኻ ትኽፈል። እመን ክሓሲ ጃህራ ዲኻ ይመስል እምበር ማኪና ተዋሂበ ነይረ ማለት እዩ። ካብ ስራሐይ ንገዛ ይኸይድ ነይረ። እቲ ዝኣኽለኒ ሒዘ ኣለኹ ብምባል ምስ ሓሰብክዎ ግን በቃ ልበይ ተኸፋፊሉ። እቶም ምሳይ ዝነበሩ ኩሎም ከይዶም፣ ናተይ ከ ክኸይድ እየ። 97 ስለምንታይ ኢኻ ናብ ኤርትራ ትመጽእ? ምኽንያቱ ኣብኡ ጽቡቕ ስራሕ ኣለካ፣ እሞ ከዓኒ ትፈትዎን ተድምዓሉን ስራሕ ኢኻ ጀሚርካ ዘለኻ። እንታይ እዩ እቲ ቀንዲ ናብዚ ከምጻካ ዝኸኣለ ምኽንያት? ኣብታ ዝነበርኳ ካንሸሎ ሕሽ እዩ ዝበሃል። እቲ ካንሸሎታት ዘለኻዮስ ሕሽ እዩ ዝበሃል። ኣብቲ ሕሽ ዘየድልዩ ሰባት ነይሮምና። ካብ ሃገረይ ዝመጻኒ ኸኣ ብጣዕሚ ዘይወሓጠለይ ነገር እዩ። ሕጂ ካብኦም ሓደ ዳርጋ ክሳይ ይገብር ማለት እዩ። እታ ዘላትኒ ስጉምቲ ሂበዮ ማለት እዩ። ሽዑ ከምዚታት ተኾይኑስ ጽባሕ ንግሆ እውን ሓደ ነገር ክገብሩኒ ይኽእሉ እዮም ዝብል እምነት ወይ ዓደይ ከዘይከይድ ኢለ ዓደይ ይመጽእ። ገዲፈዮ። ሽዑ 2 ወርሒ ሬድዮ መሪነ ምስ ሓወይ ይገብር ምስ ተኽሉ ኮፍ ጸሊኤ ስራሕ ዝለመደት ሕማም ኮይንዋ ሓሚመ በቃ። ሽዑ እሞ እንተሰነ ገጸይ ዶ ስራሕ ክደሊ ተብልኳ ተሰነኻ ኣይተቐበልኩዎን። ከረን መጽየ ናይ ችክሊስታ ይኸፍት። ናይ ችክሊስታ ገርመካ ኮይኑለይ። ክኢላ ኣይኮንኩን፣ ግን ዝፈተንኮ ይኾነለይ እዩ። ናይ ዕድል ጉዳይ እምበር ኣነሲ ተሰቒለ ከማን ኣይክእላን እየ ሳይክል ኣብቲ እዋን። ጽቡቕ ኣቀራርባ ናይ ሰብ ነይሩ ባህሪ እዩ ዝኸውን ይብል ነይረ። ኢለ እናኸድና ኸዓ እዛ ናይ ወያነ ጉዳይ ከዓ ትመጽእ። 98 ጽቡቕ እየ ዝሰርሕ ነይረ። ሕጂ ኩሉ ከይዱ፣ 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 ከይዱ ይበሃል። ኩሉ ሰብ ይኸይድ እዩ ነይሩ። በቃ ሳዋ ዝኸይድ ገለ ይኸይድ። ኣነ ኸዳ በይነይ ከመይ ገይረ በይነይ ዝተርፍ? ስቕ ኢሎምኒ። ኣነ ነዛ ሊቸንሳ ትስክም ኣቢለ ናብዚ ናይ ኣታዊ ውሽጢ ሃገር እዚኣ ተቐበሉኒ። ንብረት ይኹን ተቐበሉኒ። ኣነ ኸ ንብረት ናብ መንግስቲ ኮይነ ኣለኹ ኢለዮም። ዋ፣ ሊቸንሳ 2 ዓመት ከይገበርካ? 2 ዓመት ከመይ ጌርካ ትመልሶ ኢሎምኒ። ይምለሶ፣ ይምለሶ፣ ሕጂ ዝምለሰሉ ነገር ስለ ዘየለ፣ ባዕለይ፣ ንጽባሒቱ ክንከይሲ ብድሮ ከይደ ተመዝጊባ ኣነ ባዕለይ። ብስምዒት እየ ከይደ ሽዑ። በቃ፣ እዚኣ ኸ ጉዕዞ ሳዋ ኸ ርእያ። የማነ፣ መበል ክንደይ ዙርያ ኢኻ ሳዋ ትኸይድ? ሻሙናይ ዙርያ። ሻሙናይ ዙርያ ብጣዕሚ ንፉዕ ነይረ ኣብ ሳዋ። ምግናን ዘይኮነ፣ ኣብ ምንታይ ደኣ ዓካስ ነይረ? ኣብ ሰልፊ። እንጂ ሰልፊ ከይደቀስኩ እየ ዝሓድር። ኖ፣ ኖ፣ እቲ ሓቂ እየ ዝነግረካ ዘለኹ። እዋ፣ እዋ፣ ከምዚ እዋ። ማእቶት፣ ከምዚ ስርሒት ገለ መለ ተኾይኑ፣ ተጋዳላይ ድዩ ዋላ ገለ እዮም ዝብሉ፣ በቃ ብጣዕሚ ጎበጥ፣ ጎበጥ፣ መፍቶትካ እዩ። መፍቶተይ። እዋ። እዚ ሰልፊ ዶ ኢድካ ገለ ፍጹም ያብየኒ በቃ። ጸቕጢ ይገብረለይ። ሰልፊ ኣላትና ተባሂላ፣ ከምዚ ኣጥቂዕኹም ክትመጹ ኢኹም ወይ ገለ ተተባሂሉ፣ ኣነ ሕጂ በቃ ዋላ ከምዚ ማዕጺድ ክኸይድ እዩ፣ ከምዚ ገለ እኽሊ ንጽህ ነርና፣ ንተሰነ ንኸይድ፣ እምኒ ሓጀር ንኸይድ ነርና፣ መፍቶተይ እዚ። ምስ ወፍሪ ጥራሕ እዩ ትርእሰይ። ኣብ ብዙሕ ነገር እንድሕር ደኣ ንጡፍ ነርካ ኮንካ፣ ኣብ ሓንቲ ንእሽቶ ነገር ድሕር ስለ ዝበልካ፣ ደሓን። በቲ ዝበዝሐ ትጸናናዕ ዶ ነርካ? ኣይጸናናዕን እየ ነይረ። ሰልፊ ክኽእላ ነይርኒ። ቅርጸይ ጽቡቕ እዩ ነይሩ። ቅርጸይ ጽቡቕ ስለ ዝነበረ፣ ከምቶም ኣብ ቅድሚት ዘለዉ ከምኡ ክኸውን ይደሊ ነይረ። ከም ዝመስለኒ ናይ ስራሕ መንፈስ፣ ናይ ውድድር መንፈስ ነይርካ መስለኒ። ከም ባህሪ፣ ብባህሪ። ከምኡ ደኣ ቀዳማይ እኮ ይብለካ። ዋላ ማእቶት ተኸይድና ዕንጨይቲ ዶ ገለ፣ ናተይ ዝዓበየት ክትኮን ኣለዋ፣ ዋላ ካብቶም ካባይ ዝዓብዩ ማለት እዩ። ቅርጸይ ጽቡቕ ከሎ ግን ንምንታይ ብድሕሪት ይኸውን፣ ብድሕሪት ዝገብሩ ነይሮም? ንስኻ ዘይተዋሕጠሉ የማነ። ኣይተዋሕጠለይን ይኸውን። ዕምባባ ሕጂ ኩሎም ደቂ ኣሃዱ ይሰምዑ ኣለዉ። ዓሰብ ተኸይድና ዋላ ንሓንቲ ለይቲ ዝኾነ ዋላ ገለ ክተክል ኣለኒ። ርእሰይ እዩ። እወ። ኣብታ ዘለኹዋ ድፋዕ ገለ ነገር ክገብር ኣለኒ። ዋላ እኽሊ ይኹን ከብቁል ኣለኒ። እቲ ርእሰይ ከምኡ እዩ ዝምባለ። ዓሰብ ኣይብቁልን ዝተባህለ ቦታ የብቁሎ ነይረ። ኣብ 24 ጊብጆ፣ በዓል 37፣ ኩሉ እዚ ኣብቂለሉ እየ ኣነ ባዕለይ። ኣብ ሱዳን ከም ክኢላ ኣትክልትን ዕምባባታትን፣ እንደገና ከረን ምስ መጻኻ፣ ከም ቸክሊስታ፣ ብድሕሪ እዚ ኣገልግሎት እዩ፣ ኣብ ኣገልግሎት ከኣ መድፋዕጂ ኮንካ ኣለኻ ማለት እዩ። የማነ ብድሕሪ እዚ ኣብ ዝተፈላለየ ቦታ ኣብ ፈኲስን ከቢድን ኲናት ተሳተፈ። ምስ ናይቲ ግዜ ብጾቱ ብምዃን ድማ ኣብ ሰለስተ ወራራት ንሃገሩ ዋጋ ከፈለ። መሪር ኩነታት ሰጊሩ ኸኣ ኣብ 2011 ብወግዒ ተጣየሰ። እሞ ኣብ ምክልኻል ዝነበረ፣ ኣብ ሰራዊት ዝነበረ የማነ ደኣ ከመይ ኣቢሉ እዩ ደሓር ናብቲ ናይ ቀደም ሞይኡ ተመሊሱ? ሕጂ ኣብዚ ምስ መጻእኩ ኸኣ ሓርቢትኒ፣ ኣስመራ ኣይፈልጣን እየ ኣነ። በቃ ኣብ ካንቸሎ ከምዚ ግበራልና ይብላኒ፣ ይገብረለን። ዋ፣ ክንደይ ድያ ትነፍዕ? ክንደይ ድያ ተማሂርካ ድያ? ኣይ፣ ይፍትን ገለ ጥራሕ እየ ዝብለን። ግን ዘዕግብ ነገር ኣይረኸብኩን። ደሓር ኣብ ሓደ ካንሸሎ፣ ሓንቲ ቤተሰብ ባርጅማ እዩ። ጀርጅን ትገብሮሲ ኣብዚ ኣለካ፣ ቁስጣ ወዲ ቁስጣ ክትሸይጥ ኢኻ ትብለኒ። እዋ፣ እዋ፣ ማይ ከለዎ ዶ? ዒላ ኣለዎ ዶ? እዎ ኣለዎ። ሕራይ ደሓን። ሽዑ ናይ ሓንቲ ባርጅማ ጽቡቕ ምስ ሰራሕኹ፣ ንማይ ጃሕጃሕ ፋና ትበሃል፣ ናታ ጽቡቕ ምስ ሰራሕኹ፣ ዓዲ ጓዕዳት ግርማይ ፋረሜንተ ዝበሃሉ፣ ቧ፣ ከምዚ ዓይነት ክእለት ዘለዎ ሰብ ርኢኺ ይብና ገለ መለ ኢሎም ካብ ማራ። ኣብ ካንሸሎ እዩ። ካንሸሎ ጽቡቕ ነገር ካብቲ ሓደ፣ ካብቲ ሓደ፣ ካብቲ ሓደ፣ ካብቲ ሓደ ጽቡቕ ተፈላጥነት እናረኸብኩ ከይደ ማለት እዩ። ሕጂ በጋጣሚ ኸኣ እዞም ገዛ ንዓርኮም ኮይኖም ይጸንሑ። ነዞም ስድራ ቤትና ዋና ገዛ ማለት እዩ። እዚ ገዛኹም ዳ ክንደይ ይጽብቕ፣ ዋ፣ ክኢላ ንፉዕ፣ በጀካ ስራሕ ካልእ ንዓኹም ዳ ሓዊ ከማን ምኾነኩም ኢሎም እቲ ናተይ ዝነበረ ንኽሳይ ከኣ ምስዞም ይነግርዎም። ብድሕሪ እዚ ኣበይ ኣበይ ኢኻ ትሰርሕ? ካልእ ምናልባት ኣብ ዝተፈላለየ ናይ ውልቂ መንግስታዊ ትካላት ኣብ ብዙሕ ስራሕ ሰሪሕካ ክትከውን ትኽእል ኢኻ እሞ፣ እስከ ብዝርዝር ኣበይ ኣበይ ክኸውን ይኽእል? እቲ ዓበይቲ ዓበይቲ። ሓደ ግዜ ማእገር ኣብነታዊ መምህር ኢላ ተምጾ። ኣብነታዊ ተኾይንና ዕምባባ ክሕግዞ ዘይከይድ ኢለ ኸዓ ከይደ ረኺበዮ። እሞ ቴሌፎን ክሃበና ይብለኒ፣ ቴሌፎን ይህቦም። ሽዑ ኣብ 25 ዝነበረ ካንሸሎ ዕምባባታት ብምሉእ ናበይ ከይዱ? ንቤት ትምህርቲ ሰምበል። ናይ 25 ካንሸሎ እየ ዝብለካ። ኩሉ ተበንቂሩ ማለት ኣይኮነን። ግን ነበልኩ፣ እዋ፣ ሽዑ ሃኳሲ ሒዘ ስለ ዝነበርኩ፣ ዲዛይን ኣነ የዕርዮ ስለ ዝነበርኩ፣ ናይ ዲዛይን ብዙሕ ዝተፈላለየ ናይ ሃኳሲ ብምሉእ ዕምባባታት ባይታ ክፈጥረለይ፣ ዝዓበየ ባይታስ ናይ ሃኳሲ ዕምባባ ጠቒሙኒ ንዓይ። የቐይርዎ ስለ ዝነበሩ ንሶም፣ ንዓይ ካብዚ በጀካ ጎቦ ካልእ ከውሒ እዩ። እዚ ከውሒ ኣይትፅዓር፣ ኣይትድከም፣ ፃዕራም ኢኻ እሞ ኢሉኒ እቲ ዳይሬክተር። እዚ ከውሒ፣ ኖ፣ ኖ፣ ኣብ ከውሒ ከፍሪ እየ ዝደሊ። ኣብ ለምለም ዘሎ ቦታ ዳ ባዕሉ ለሚዑ ኣሎ እንድዩ። ሕጂ፣ ኣብታ እዋን እቲኣ ክራማት ፍኹስ ኢሉ ነይሩ። ብዝኾነ ግን በዘን ብጫ ዕምባባ ገይረ ወሰን፣ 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 ወሰን ኣብቲ ማእኸል፣ ማእኸል ፅቡቕ መኽፈቲ ቤት ትምህርቲ ይገብረሎም። ኩሉ ህዝቢ ሰምበል ተሓጒሱ፣ ካብ ኣቦ መንበር ጀሚሩ፣ እሞ እንታይ ንግበረሉ? እዚ ወዲ ሲ ሰለስተ ወርሒ ለፊዑ ብዕምባብኡን ብንብረቱን ብጉልበቱን፣ ሕጂ እንታይ ንግበረሉ? ዋ፣ ዝበልኩምና ኻ ይብል እቲ ህዝቢ፣ ኣዋፁ ዝበልኩምና። ሽዑ ኣዋፁ ዝበልኩምና ምስ በሎም፣ ኣነ ኸ ኣብዚኣ ሓፍ ከተዋፁ ዘይኮንኩም ኣዋፂኹም ንኻልእ መዓላ ዳ እምበር ነዚ ናይ ዕምባባ ካልእ ፕላን ኣዳሊና ኣለና። ኣቦ መንበርን ዳይሬክተርን ሒዝና ኸዓ ንሃይወይ ነምርሕ። ሃይወይ ምቕሉል ከነመስግኖ ከማን ይግባኣና። ኢንጂነሪ ተስፋዝጊ ዝበሃል ኣባይ ጸንሐና። ከምዚ ከምዚ ሓጋዚ ረኺብና ሲ እንታይ ትሕግዙና ሓመድ ደሊና ካብ ናይ በዓል ድሕሪ ኢንተር ተውፅኦ ዘለኹም ሓመድ ከምኡ 48 ብጃጆ ሓመድ ይህቡና። ሽዑ ዶዘር ኣምፂና ኻ ሰጥ ምስ ኣበልናዮ፣ ሽዑ ዲዛይን ናይ ዕምባባ ሜዳ ኩዕሶ ምስ ገበርናሎም ሲ ለከ ዕላማ ኣለዎ እዚ ወዲ ተባሂሉ ኸዓ ልክዕ ከምቲ ዝደለናዮ ኸዓ ሚኒስተራት ኣምፂና ኸዓ ኣመሪቕናዮ ማለት እዩ። ሽመይ ሚካኤለ ኣብርሃም ይበሃል። ክኢላ ምንታይ ኢኻ ትነጥፍ ክኢላ፣ ኣብዚ ግዜ እዚ? ክኢላ ምግራብ እንስሳ ዘገዳምን ኣብ ዞባ ማእከል ኣለኹ። ኣብ ቤት ትምህርቲ ኤሌመንታሪ ሰምበል፣ መባእታ ደረጃ ሰምበል፣ እታ ቦታ እቲኣ ዝፈልጣ ዘበለ ሰብ ስጋዕ ዝግረም እዩ ኮይኑ። ሓሲቦም ገንዘብ ክንክእለካ ኣይንኽእል ኢና፣ ክንበካ እውን ኣይንኽእል ኢና። ናይ ሚልዮናት ጌርካልና ኣለኻ። ሕጂ መፍለሲ ቦታ ክንበካ ኢሎምኒ፣ መፍለሲ ከመይ ዝበለ ቦታ ሂቦምኒ። ኣብ ሙለቲ ብሙሉእ ዕምባባ ካብ ቤት ትምህርቲ ሰምበል ከይዱ ንባዮ ፍሉይ ቅርፂ ወይ ፍሉይ ቦታ ገይርዎ ማለት እዩ። መዓስ ዓመተ ምህረት እዩ እዚ? ኖ፣ ኖ፣ 2016 ጀሚርናዮ። ክሳብ 2018 ግን ለይትን መዓልትን ክስራሕ ኣለዎ። ገፊሕ እዩ እቲ ቦታ፣ ብጣዕሚ ገፊሕ እዩ። ግን ክገብሮ እየ ተይልካ ሰዓት 3 ይወፍር ነይረ ናይ ንግሆ። መን ዋላ ሰብ ይፈልጥ እዩ። ሽዑ ማይ ከስቲ የርፍድ። ሕጂ እታ ስራሕ ተሰሪሓ። ካብ ታሕቲ ጀሚርካ ክሳብ ላዕሊ ኸዓ ኣመስጊኖምላ። መኽሰብ ኮይኑ ናተይ። ካይትባለሽውኒ ሽዑ ለይትን መዓልትን ከምዚኣ ገይረ። እዘን ደቀይ እውን ይፈልጣ እየን። ኣበይ ከም ዝውዕልሲ ይፈልጣ እየን። እናበልና እናበልና ኸዓ ቤት ትምህርቲ ሰንበት ሽዑ ከምኡ እናበለ ኸዓ ኣብ ዝተፈላለየ ቦታታት ከዓ ናይ መንግስቲ በዓል ዕዮ ብዙሕ ናይ ክልተ ዓመት ታራ፣ ጽቡቕ ታራ ተጻዊተሎም። ኣበይ ሚኒስትሪ ዕዮ ሰንበት ናተይ? እወ፣ ሚኒስተር ካሕሳይ ከሎ ማለት እዩ። ድሕሪ ሚኒስተር ካሕሳይ ኣይቀጸልኩን፣ ምስቲ ናይ ባዮ ብርቱዕ ስራሕ ጻዕቂ ስለ ዝነበረኒ፣ ንዖም ግን ኣበጊሰ ዲዛይን ሂበዮም፣ ቅርጺ ኣትሒዘዮም። ሕጂ ኣብኡ ጽቡቕ ከይድና፣ ኣብ መንጎ ከምዚ ዝብለካ ባዮ ሒዝኒ፣ ገፊሕ እዩ፣ ከይበላሾ፣ ዋዕ ተባሂሉ ጽባሕ ንጎኻ ንሽዑ እምባ ካይትበሃልሲ ንዕኡ ግድፍ ኣቢልካ ኸ ናበይ? ግን ካብ ቤት ትምህርቲ ሰንበል እዚ ዘሎ ቀያሕቲ ዕምባባ ትርእይዎ ዘለኹም ብምሉኡ ካብ ቤት ትምህርቲ ሰንበል ዝጓዓዝ እዩ ናብኡ። ቤት ትምህርቲ ሰንበል ሲ መንጸፍ ኮይናትካ እያ፣ ባይታ ኮይናትካ እያ ማለት እዩ። መኻዚኖ ዘይኮነሲ ኣከፋፋሊት ናብ ሙሉእ ኣስመራ ኮይናትኒ። ዋላ ሕጂ ነዚ ሕጂ ዘሎ ፈልስታትና ብምሉእ ዝረኣኻዮ ካብ ቤት ትምህርቲ ሰንበል ዝመጸ እዩ። እዋ፣ እስኻ ብዋጋ ኣይሓተትካዮምን ኣይተጨቃጨቅካዮምን፣ ንሳቶም ከኣ ሞሳኻ እውን ኣይከልኡኻን፣ ቦታ ሂቦምኻ ማለት እዩ መፍለሲ። ሕራይ፣ ድሕሪኡ ናበይ ኢኻ ተብል? በዓል ዞባ ማእኸል፣ በዓል ናፍራስ፣ ኣብ ናፍራስ ከይተረፈ ገለገለ ዲዛይናት፣ መተባብዒ ሰሪሕናሎም ኣለና። እቲ ዕምባባ ሰፊሕ ስለ ዝኾነ እቲ ቦታ ኣብኡ ተዘርጊሑ በዚ ከምዚ ጽቡቕ ብኸምኡ ጀሚርና ኸ ነታ ናይ ዞባ ማእኸል ዝረኣኹማ ኸ ብናፍራስ ኣቢልና ኢና ነታ ናይ ዞባ ማእኸል ዲዛይን ጌርናያ ማለት እዩ። ብድሕሪኡ እዋ፣ ሽዑ እናተዘርጋሕኻ በዓል እንዳ ማርያም ኣሎ፣ በዓል ኣብዛ ናይ ከተማ ኣሎ፣ እወ፣ በዓል ኦሮታ ኣሎ፣ ኦሮታ ሕጂ ኣሎ። ዝኾነ ሞያ ትምህርቲ ደሊ እዩ፣ ኣፍልጦ ደሊ፣ እቲ ተመክሮ ከዓ ከምዚ እንዳተመኮርካዮ ዝመጻኻ ማለት እዩ። እዋ። ብሓፈሻ ግን ብፍላይ እዚ እስኻ ዘለኻዮ ከዓ እዋ። ከም ካልእ ሞያታት ማለት እዩ፣ ኣትክልትን ዕምባባታትን ብዙሕ ነገር እዩ ዝጥርፍ እሞ፣ እንታይ እዩ እቲ ናትካ ደረጃ ኣፍልጦ? ወይ ድማ ኣፍልጦኻ ንምዕባይ እንታይ ኢኻ ትገብር? ብኸመይ እዩ ክምዕብል ክኢሉ? እስካ ኣብዚ ኣረዳእና። እዋ፣ ሓደ ከም ዝበልኩኻ ስምዒት ውሽጢ ክህሉ ኣሎ፣ ክገብር እየ ባህላይ ክትኮን ኣለካ። ልዕሊ ዝኾነ ንዓይ ባይታ ዝፈጠረለይ ቤት ትምህርቲ ሰንበልን ባዮ እዚ ናይ ሞለት ዝብለካ ዘሎ ከምዚ ግበር ዝብለኒ ሰብ ኣይነበረን። ዝኾነ ሓላፊ በቃ ድልየተይ ክገብሮ ሙሉእ ሓላፍነት ሂብኒ። ሕጂ ዕምባባታት ኣብኡ እንታይ እንታይ ክገብሩ ምዃኖም፣ እንታይ እንታይ ዓይነት ዲዛይን ክትፈጥር ዝዓበየ ትምህርቲ ባይታ ፈጢርለይ ኣብኡ። ሕጂ ንዝኾነ ነገር ንኽሰርሕ ንዓይ ባዮ እንተሰሪሐዮስ ካልእ ከም ስራሕ ኮይኑ ይስምዓንን እዩ። ይቐለለይ ማለት እዩ። ንኣብነት ከይድካ ሓንቲ ካንሸሎ ምስ ረኣኻያሲ ኣብ ርእስኻ እንታይ እዩ ዝመጸካ? ደቂስካ ድዩ ወይ እንዳኸድካ ድዩ? እንታይ እዩ ዝመጸካ ኣብ ርእስኻ? ገለ ነገር ይረኣየካ። ተጽንዓ። ታብሌት ከይደ ይስእላ። ሞባይል ገይረ ይስእላ፣ ይስእላ። ሽዑ ብገዛ መጽየ የጽንዕ። ብርእሰይ ጥራሕ እየ። ብወረቐት ብገለ ዋላ ሓንቲ ዓቕሚ የብለይን። ግን ይሪኣ። ሽዑ ንግሆ ተስየ፣ እታ ሓሳብ ካይጠፈት ኮላ እሞ እዚኣን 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 ከምዚኣ ክንገብራ ኢና፣ እዚኣ ከምዚኣ ክንገብራ ኢና፣ እዚኣ ኸ ከምዚኣ። ክሳብ እታ ትግበር ስራሕ፣ እታ ስራሕ ምዃና ክሳብ ተረጋግጽካ ኣነ ምሳኹም ኣለኹ። ንዓና ዝሕተት ሕተተና ድልየትካ ግበር ይብሉኒ። ንኣብነት ሕጂ ንእሽተይ እታ ናይ ባርጅማ ዝረኣናያ ጫካ እዩ ጸኒሕና፣ ክትኣትዎ ኣይትኽእልን ኢኻ። በቃ ናይ ሓጻውን ናይ ወይኒ ናይ ገለ ናይ ገለ ገለ በቃ ገለ መለ እዩ ጸኒሕና። እሞ እዚኣ ኣብዚኣ ኣጉዶ ክገብረልኪ፣ ኣብዚኣ ፋውንቴን ክገብረልኪ፣ እዚኣ ኸ ኣድሓነት ክገብረልኪ እየ ተበልኳስ ከምዚ ብኣፉ ዕምባባ ይዛረብ እዩ፣ ህይወት ኣለዎ። ኣይሰምዓንን ኢልካ ኣይኮንካን። ልክዕ ከም ሰብ ነዛ ቆልዓ ሒዘያ ዝጸናሕኩ፣ ንዑኻ ከምዚ ክትገብሮ ኣለካ። ተተሓጉሹ ፍሽኽ ይብለካ እዩ። ተተሓጉሻ ጭምድድ ኢሉ ድንን ኢሉ ይጸንሐካ። ፈታውየይ ተኻል ገረብ እዩ። የማነ ኸኣ ካብ ልቢ ዝፈትዎ ብዘይ ቀልዓለም። ከም ዝበልኩኻ እየ፣ የማነስ እንድዒ ንስራሕ ተፈጢሩ ተበልኩኻ ዋላስ ዝጋነን ኣይኮነን ማለት እዩ። ይሙን፣ መዓት ዕምባባታት ዘለዎ ኣብ ስርሑ ብዙሕ ጥማር ዕምባባታት ኣምጺልኪ ይፈልጥ ድዩ? የምጽእ እዩ። እዋ። ዕምባባታት ብጣዕሚ ዝፈቱ፣ ኣብ ሞያኡስ ብጣዕሚ ግዱስ ማለት እዩ። ሽም ይመርሕ፣ ጽዋፍ ይበርህ። ኣፉ መዓር፣ ኢዱ ወርቂ። ሰላም ዝኸበርኩም ተኸታተልትና፣ ብመጀመርያ ርሑስ በዓል ቅዱስ ዮሃንስ ይግበረልና እናበልና፣ ንሎሚ ምስ ክኢላ ኣትክልትን ዕምባባታትን የማነ ተስፋይ ኢና ክነዕልል። ፍሉይ ለብዘበን ብፍሉይ ኢና ንጽንብሎ ዘለና። ፍሉይ ነገር ኣሎ ድዩ? ፍሉይ ነገር ኣሎ። ካብቲ ፍሉይ ዘብሎ ርኢናዮ ዘይንፈልጥ ቅድሚ ዕድመና ዝነበረ ክራማት ለብዘበን ክራማት ርኢና ማለት እዩ። የማነ፣ እስከ፣ ምስ ኣትክልትን ጥዑም ሽታ ዘለዎም ዕምባባታትን ምውዓል ዕድመ ውስኸልካ ኢልካኒ ኔርካ እሞ፣ እስከ እዚኣ ናብ ተዓዘብትና ንዘርግሓያ። ዕድመ ይውስኸልካ ጥራሕ ዘይኮነ፣ ሓደ ሕጉስ ሰብ ትኸውን፣ ቅኑዕ ሰብ ትኸውን፣ ምስ ዕምባባ እንተሊኻስ ኩሉ ግዜ ፍሱህ፣ ዋላ ነቲ ክትገብሮ ዝግባኣካሲ ደስ እናበለካ ኢኻ ትገብሮ። እናተጨነቅካ ገለ ኣይኮንካን። ዕምባባ ሕጂ ናይ ደስደስ ናይ መልክዕ ጥራሕ ዘይኮነስ ናይ ሓጎስ መንፈስ እዩ። እወ፣ ዕምባባ ጥራይ ዘይኮነ ብሓፈሻ እቲ ዕምባባ ከዓ ውፅኢት ኣትክልቲ እሞ ምስ ኣትክልትን ምስ ዕምባባታትን መዓል ኣብኡ ምስራሕ ንዕኦም ምክንኻን። ዕምባባ ከመይ ከም ዝወዓለ ምፅእ ኢልካ ዕምባባ ኩሉ ግዜ ከመይ ሓዲርካ ኣይትብሎን፣ ከመይ ፀኒሕካ፣ ከመይ ቀኒኻ እውን ኣይትብሎን ኢኻ። ከመይ ፀኒሕካ ኩሉ ግዜ ሰብ እዚኣ ኣብ ርእሱ ከሕድራ ከም ባህሊ። ከመይ ቀኒኻ ኣለኻ እንተኢልካያ ግን ደቂሱ ኣሎ፣ የለን፣ ጠፊእኻ ኣለኻ ማለት እዩ። ማይ የድልዮ፣ ምኹስኳስ ዘድልዮ፣ ምፅሃይ ዘድልዮ፣ መድሃኒት ዘድልዮ፣ ድኹዒ ዘድልዮ ብዙሕ ነገራት ስለ ዝኾነ ሕጂ ክትጠፍኦ ከመይ ቀኒኻስ ክትብሎ የብልካን ባህላይ ማለት እዩ። ሕራይ የማነ ተስፋይ፣ እስከ እዚ ጀሚርናዮ ዘለና ኣርእስቲ እሱ ስለ ዝኾነ ቀንዲ ዛዕባና ክንምለሶ ኢና። ናብ ድሕረ ባይታ ክመልሰካ እየ። የማነ፣ ኣተዓባብያኻ እንታይ እዩ ዝመስል? ጉዕዞ ህይወትካ እስከ ንእሽቶ ኣዕልለና። ኣብ ጉራዕ ዝበሃል ዓዲ ተወሊደ። ካብ ጉራዕ ብዙሕ እኳ ይርዳእኒ፣ ወዲ 5 ወይ ወዲ 6 ዓመት ይኸውን እየ ዝብል ኣነ ገምጋም። ንዓላ ኣምሪሐ። ዓላ ኣሞና ነይራ፣ ሕርሻ ነይሩ እቲ ቦታ፣ ፍሉጥ እዩ ዓላ። ኣብ መጓሰን ኣብ ሕርሻን እየ ኣነ ዓብየ ማለት እዩ። ክሳብ ኣብ ደሓን ዝኾነሉ እዋን፣ ክሳብ 90 ኣብ ምውድኡ ከዓ ከም እቲ ሰብ ዝምርሾ ዝነበረ ከዓ ናይቲ ምረት ናይ ጸላኢ ዝነበሮ ብዙሕ ነገር ነይሩ። ኣብ በዓል ዓላ እንተሪኢኹሞ መሃረምቲ መግረፍቲ ነይሩ። ነዚ ከዓ እግረይ ብዝመርሓኒ ካብ ምስ ሰባት ከዓ ተመሪሕኻ ንሱዳን ከይደ ማለት እዩ። ኣብ ሱዳን ካርቱም ዝበሃል ነይረ። ኣብ ካርቱም ከም ፋጉሮ፣ ከም ፈልኒያሞ ይቕጽል ይሰርሕ ነይረ። ጽቡቕ ስራሕ። ከምዚ እናገበርኩ ከለኹ ግን ጽቡቕ ከይደ፣ ጽቡቕ ይኽፈል፣ እቲ ምኽፋል ግን ኣይዓገብኩን ኣነ። ገለ ዝምባለ ምስቲ ናይ ሕርሻ ዝዓበኽዎ ኣበየናይ ዓይነት ደስ ይብለኒ ነይሩ ተልካኒ፣ ኣብ ጥቓይ ካምፓኒ ነይሩ፣ ዝዓበየ ካምፓኒ ናይ ዕምባባታት ናይ ፍየር ማለት እዩ። ካምፓኒ ክብለካ ከለኹ ሲልካ ልዕሊ 3000 ገለ ዝሕዝ እዩ። ሕጂ ኣብኡ ፓኪስታን ነይሮም፣ የመን ነይሮም፣ ሶማል ነይሮም፣ ውራገ ኢትዮጵያ ነይሮም፣ ብዙሓት እዮም ሰራሕተኛታት። ሕጂ ንምሸት ምሸት ነቲ ስርሐይ ሰሪሐ ሰብ ኣብ ካልእ ምሸት ምስ ኣነ ኸዓ ናብኦም ይኸይድ። ኣብኡ ይሰርሕ፣ ይሰርሕ፣ ይሰርሕ። ሕጂ ኣብ ትርፊ ግዜኻስ ምስቲ እንዳ ዕምበባ ስራሕ ጀሚርካ ኣለኻ ማለት እዩ? ጀሚረ ኣለኹ። ስለምንታይ? ክሳብ ፋዱስ እዩ ኣብ ካርቱም ስራሕ ናይ መንግስቲ። በቃ ተደንጎኻ ሰዓት 2 ተፈዲስካ ኣለኻ። እዚ ሰዓት 2 ግን እቲ መደብ ክጥቀመሉ ኣለኒ። ናይ ምሸት ነፃ ኢኻ? ናፃ እየ። ክንዲ ብዚ ብዚ ዝብል ኣብኡ የምሲ። ሕሉፍ ሓሊፎም ሲ ዋላ እቲ መሳርሖም ደርብዮሞ ዝኸዱ ኣነ ባዕለይ ይእክቦ ነይረ። ገለ ነገር ዝስሕበኒ ነገራት ነይሩ። ሽዑ መሃንድስ ዓባስ ብጣዕሚ ምክትታል የብዝሓለይ ነይሩ። ሕጂ ምክትታል ከብዝሓለይ ከለኹ ንዓይ እንታይ ይመስለኒ ነይሩ? ከም ዝሰርቕ ዘለኹ ድዩ ዝከታተለኒ ዘሎ ወይ ገለ ከየጠፋፍእ ከምኡ ስክፍታታት እዩ ነይሩ ንዓይ። ግን በንጻሩ ንሱ ግን ብሉጽ ሰብ ይፍትሽ ነይሩ። መሪጹኒ ኸዓ በቃ ከም ክኢላ ኮይነ ገመድ ይዕቅነሎም። በታ ገመድ ዝሃብኮም ከዓ እቶም ኣብኡ ዘለዉ ሰራሕተኛታት ከዓ ይተኽሉ። ቅድመ እዮም 2 ዓመት 3 ዓመት ዝገበሩ እዮም ንሳቶም ገዳይም እዮም። ኣነ ግን ኣብ ሓፂር እዋን እየ ናብዚ ነገራት እዚ መፅየ። ድሓር እቲ ስራሕ እናፀበቐ እናፀበቐ ናብ ሓደ ፍሉይ ቤተ መንግስቲ በዓል የማነ ዝመርሕዎ ስራሕ ይኺድ ተባሂሉ መንሽያ ዝበሃል ቦታ ከይድና ኣብኡ ብግቡእ እታ ዲዛይን ግበራ ተባሂለ ዲዛይን ባዕለይ ገይረ። ሽዑ ኣነ ዲዛይን እዚኣን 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 ኢለ ብርእሰይ ብሓሳብ ዘቕረብኳ መሃንድስ ዓባስ ከዓ ብዲዛይን ኣብ ወረቐት ኣስፊርዋ ያላ ተባሂልና ናይ ብራንዳ ዕምባባ እንታይ ይመስል፣ ናይ ውሽጢ ገዛ እንታይ ይመስል፣ ሳዕሪ እንታይ ዓይነት ክትከል ኣለዎ፣ ኣብቲ ከባቢ መሐንበሲ ኸ እንታይ ዓይነት ዕምባባታት ክመፁ ክኽእሉ ኣለዎም፣ ኩሉ ብዝርዝር ሽዑ ኣብ ምትካል ኣቲና ማለት እዩ። ኣብ ምትካል ምስ ኣተና ከዓ ንግዜ ነዊሕ እምበር ኣብኣ ብልጫ ከም ፍሉይ ሰብ ተዋሂበላ በታ ናይታ ገዛ ማለት እዩ። ኣብ ሓፂር ግዜ እንዲኻ ናብዚ ትዕለና ዘለኻ ደረጃ በፂሕኻ፣ እንታይ ክኸውን ይኽእል እቲ ምስጢር ኢልካ ትሓስብ? ወይ ምኽንያቱ እቲ ስራሕ ክኢላታት ዝሓትት እዩ፣ ገፊሕ ዓውዲ እዩ፣ ብዙሕ ኣፍልጦ ዝሓተካ ዓውዲ እዩ። ከምኡ ምስ ምዃኑ መጠን ግን እስኻ ኣብ ሓፂር ግዜ ክንዱ ዓይነት ብቕዓት ከተርኢ ዝኸኣልካ እንታይ እዩ እቲ ምኽንያት? እቲ ምኽንያት ኣነ ሓደ ይብለካ ኣለኹ፣ ብበሽቀጥቀጥ ኣይዓበኹን፣ ብኸርተት ይዓብየ። ካልኣይ ሰብ ዝበፅሖ ክበፅሕ ኣለኒ ዕላማስ ነይርኒ። በቃ ሓንቲ በቃ ዕላማስ ዝሓዝኳ ነገርሲ ፍልይቲ ክትኮነለይ ለይትን መዓልትን ኣይድቅስን እያ። ዋላ ኣብኡ ጥራሕ ዘይኮነ ዋላ ኣብዚ ኣይድቅስን እያ። ሓንቲ ነገርሲ በቃ ለይትን መዓልትን እየ ዝሓስበላ፣ ክበፅሓ ኣለኒ። ነዊሕ ጉዕዞ ተተጓዒዝካ እቲ ዕላማ የርከብካየን ቆሪፅካ ኣለኻ መንጎ። ኣብ ሓፂር ክገብሮ እንተልካ ግን ካይደቀስካ ትሓድር ተኾንካ ግን እቲ ዕላማ ኣብ ሓፂር እዋን ከተድምዕ ትኽእል ኢኻ። እወ፣ ሕጂ ኣብቲ ሰዓትቲ እቲ እንዳ ፋግሮን እንዳ ፈለኛሞን ገዲፍካ ኣብቲ እንዳ ዕምባባታት ዲኻ ተጠቕሊልካ? ሙሉእ ብሙሉእ ገዲፈዮም፣ ገዲፈዮም ጠቕሊለዮም። ክሳብ 2000፣ ክሳብ 93 ኣብ ናይ ፋግሮ ነይረ። ጠቕላላ ሽዑ ኣብ 2000ን ኣብ 95፣ 94 ሙሉእ ብሙሉእ ናብ ዕምባባታት ጀሚረ ማለት እዩ። ብኣ ጀሚርና ፅቡቕ ንኽፈል፣ ካብቲ ናይ ፋግሮ ዝለዓለ ኢኻ ትኽፈል። እመን ክሓሲ ጃህራ ዳኻ ይመስል እምበር ማኪና ተዋሂበ ነይረ ማለት እዩ። ካብ ስራሐይ ንገዛ ይኸይድ ነይረ። እቲ ዝኣኽለኒ ሒዘ ኣለኹ ብምባል ምስ ሓሰብክዎ ግን በቃ ልበይ ተኸፋፊሉ። እቶም ምሳይ ዝነበሩ ኩሎም ከይዶም፣ ናተይ ከዓ ክኸይድ እየ። 97 ስለምንታይ ኢኻ ናብ ኤርትራ ትመጽእ? ምኽንያቱ ኣብኡ ጽቡቕ ስራሕ ኣለካ፣ እሞ ከዓኒ ትፈትዎን ተድምዓሉን ስራሕ ኢኻ ጀሚርካ ዘለኻ። እንታይ እዩ እቲ ቀንዲ ናብዚ ከምጻካ ዝኸኣለ ምኽንያት? ኣብታ ዝነበርኳ ካንሸሎ ሕሽ እዩ ዝበሃል። እቲ ካንሸሎታት ዘለኻዮስ ሕሽ እዩ ዝበሃል። ኣብቲ ሕሽ ዘየድልዩ ሰባት ነይሮምና። ካብ ሃገረይ ዝመጻኒ ኸኣ ብጣዕሚ ዘይወሓጠለይ ነገር እዩ። ሕጂ ካብኦም ሓደ ዳርጋ ክሳይ ይገብር ማለት እዩ። እታ ዘላትኒ ስጉምቲ ሂበ እዩ ማለት እዩ። ሽዑ ከምዚታት ተኮይኑስ ጽባሕ ንግሆ እውን ሓደ ነገር ክገብሩኒ ይኽእሉ እዮም ዝብል እምነት ወይ ዓደይ ከዘይከይድ ኢለ ዓደይ ይመጽእ ገዲፈዮ። ሽዑ ክልተ ወርሒ ሬድዮ መሪነ ምስ ሓወይ ይገብር ምስ ተኽሉ ኮፍ ጸሊኦ ስራሕ ዝለመደት ሕማም ኮይንዋ ሓሚመ በቃ። ሽዑ እሞ እንተሰነ ገጸይ ዶ ስራሕ ክደሊ ተብልኳ ተሰነኻ ኣይተቐበልኩዎን። ከረን መጽየ ናይ ችክሊስታ ይኸፍት። ናይ ችክሊስታ ገርመካ ኮይኑለይ። ክኢላ ኣይኮንኩን፣ ግን ዝፈተንኮ ይኾነለይ እዩ። ናይ ዕድል ጉዳይ እምበር ኣነሲ ተሰቒለ ከማን ኣይክእላን እየ ሳይክል ኣብቲ እዋን። ጽቡቕ ኣቀራርባ ናይ ሰብ ነይሩ ባህሪ፣ እዚ እዩ ዝኸውን ይብል ነይረ። ኢለ ናኸድና ኸኣ እዛ ናይ ወያነ ጉዳይ ከኣ ትመጽእ። 98 ጽቡቕ እየ ዝሰርሕ ነይረ። ሕጂ ኩሉ ከይዱ፣ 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 ከይዱ ይበሃል። ኩሉ ሰብ ይኸይድ እዩ ነይሩ። በቃ ሳዋ ዝኸይድ ገለ ይኸይድ። ኣነ ኸዳ በይነይ ከመይ ገይረ በይነይ ዝተርፍ? ስቕ ኢሎምኒ። ኣነ ነዛ ሊቸንሳ ትስክም ኣቢለ ናብዚ ናይ ኣታ ውሽጢ ሃገር እዚኣ ተቐበሉኒ። ንብረት ተቐበሉኒ። ኣነ ኸ ንብረት ናብ መንግስቲ ኮይኑ ኣለኹ ኢለ እዮም። ሊቸንሳ 2 ዓመት ካይገበርካ? 2 ዓመት ከመይ ጌርካ ትመልሶ ኢሎምኒ። ይምለሶ፣ ይምለሶ፣ ሕጂ ዝምለሰሉ ነገር ስለ ዘየለ፣ ባዕለይ፣ ንጽባሒቱ ክንከይሲ ብድሮ ከይደ ተመዝጊባ ንባዕለይ። ብስምዒት እየ ከይደ ሽዑ። በቃ፣ እዚኣ ኸ ጉዕዞ ሳዋ ኸ ርእያ። የማነ፣ መበል ክንደይ ዙርያ ኢኻ ሳዋ ትኸይድ? ሻሙናይ ዙርያ። ሻሙናይ ዙርያ ብጣዕሚ ንፉዕ ነይረ ኣብ ሳዋ። ምግናን ዘይኮነ፣ ኣብ ምንታይ ደኣ ዓካስ ነይረ? ኣብ ሰልፊ። እንጂ ሰልፊ ከይደቀስኩ እየ ዝሓድር። ኖ፣ ኖ፣ እቲ ሓቂ እየ ዝነግረካ ዘለኹ። እዋ፣ እዋ። ከምዚ ማእቶት፣ ከምዚ ስርሒት ገለመለ ተኾይኑ፣ ተጋዳላይ ድዩ ዋላ ገለ እዮም ዝብሉ፣ በቃ ብጣዕሚ ጎበጥ በጥ መፍተተይ። እዚ ሰልፊ ዶ ኢድካ ገለ ፍጹም ያብየኒ በቃ። ጸቕጢ ይገብረለይ። ሰልፊ ኣላትና ተባሂላ፣ ከምዚ ኣጥቂዕኹም ክትመጹ ኢኹም ወይ ገለ ተተባሂሉ፣ ኣነ ሕጂ በቃ ዋላ ከምዚ ማዕጺድ ክኸይድ እዩ፣ ከምዚ ገለ እኽሊ ንጽህ ነርና፣ እንተሰነ ንኸይድ፣ እምኒ ሓጀር ንኸይድ ነርና፣ መፍተተይ እዚ። ምስ ወፍሪ ጥራሕ እዩ እቲ ርእሰይ። ኣብ ብዙሕ ነገር እንድሕር ደኣ ንጡፍ ነርካ ኮንካ፣ ኣብ ሓንቲ ንእሽቶ ነገር ድሕር ስለ ዝበልካ፣ ደሓን። በቲ ዝበዝሐ ትጸናናዕ ዶ ነርካ? ኣይጸናናዕን እየ ነይረ። ሰልፊ ክኽእላ ነይርኒ። ቅርጸይ ጽቡቕ እዩ ነይሩ። ቅርጸይ ጽቡቕ ስለ ዝነበረ፣ ከምቶም ኣብ ቅድሚት ዘለዉ ከምኡ ክኸውን ይደሊ ነይረ። ከም ዝመስለኒ ናይ ስራሕ መንፈስ፣ ናይ ውድድር መንፈስ ነይርካ መስለኒ። ከም ባህሪ፣ ብባህሪ። ከምኡ ዳ ቀዳማይ እኮ ይብለካ። ዋላ ማእቶት ተኸይድና ዕንጨይቲ ዶ ገለ፣ ናተይ ዝዓበየት ክትኮን ኣለዋ፣ ዋላ ካብቶም ካባይ ዝዓብዩ ማለት እዩ። ቅርጸይ ጽቡቕ ከሎ ግን ንምንታይ ብድሕሪት ይኸውን፣ ብድሕሪት ዝገብሩ ነይሮም? ንስኻ ዘይትወሓጠሉ ንየማነ። ኣይትወሓጠሉን ይኾን እዮም። ዕምባባ ሕጂ ኩሎም ደቂ ኣሃዱ ይሰምዑ ኣለዉ። ዓሰብ ተኸድና ዋላ ንሓንቲ ለይቲ ዝኾነ ዋላ ገለ ክተክል ኣለኒ። ርእሰይ እዩ። እወ። ኣብታ ዘለኹዋ ድፋዕ ገለ ገለ ነገር ክገብር ኣለኒ። ዋላ እኽሊ ይኹን ከብቁል ኣለኒ። እቲ ርእሰይ ከምኡ እዩ ዝምባለ። ዓሰብ ኣይብቁልን ዝተባህለ ቦታ የብቁሎ ነይረ። ኣብ 24 ጊብጆ፣ በዓል 37፣ ኩሉ እዚ ኣብቂለሉ እየ ኣነ ባዕለይ። ኣብ ሱዳን ከም ክኢላ ኣትክልትን ዕምባባታትን፣ እንደገና ከረን ምስ መጻኻ ከም ቺክሊስታ፣ ብድሕሪ እዚ ኣገልግሎት እዩ፣ ኣብ ኣገልግሎት ከኣ መድፋዕጂ ኮንካ ኣለኻ ማለት እዩ። የማነ ብድሕሪ እዚ ኣብ ዝተፈላለየ ቦታ ኣብ ፈኲስን ከቢድን ኲናት ተሳተፈ። ምስ ናይቲ ግዜ ብጾቱ ብምዃን ድማ ኣብ ሰለስተ ወራራት ንሃገሩ ዋጋ ከፈለ። መሪር ኩነታት ሰጊሩ ኸኣ ኣብ 2011 ብወግዒ ተጣየሰ። እሞ ኣብ ምክልኻል ዝነበረ፣ ኣብ ሰራዊት ዝነበረ የማነ ደኣ ከመይ ኣቢሉ እዩ ደሓር ናብቲ ናይ ቀደም ሞይኡ ተመሊሱ? ሕጂ ኣብዚ ምስ መጻእኩ ኸኣ ሓርቢትኒ፣ ኣስመራ ኣይፈልጣን እየ ኣነ። በቃ ኣብ ካንቸሎ ከምዚ ግበራልና ይብላኒ፣ ይገብረለን። ዋ፣ ክንደይ ድያ ትነፍዕ? ክንደይ ድያ ተማሂርካ ድያ? ኣይ፣ ይፍትን ገለ ጥራሕ እዩ ዝብለን። ግን ዘዕግብ ነገር ኣይረኸብኩን። ደሓር ኣብ ሓደ ካንሸሎ ሓንቲ ቤተሰብ ባርጅማ እዩ። ጀርጅን ትገብሮሲ ኣብዚ ኣለካ፣ ቁስጣ ወዲ ቁስጣ ክትሸይጥ ኢኻ ትብለኒ። እዋ፣ እዋ፣ ማይ ከለዎ ዶ? ዒላ ኣለዎ ዶ? እዎ ኣለዎ። ሕራይ ደሓን። ሽዑ ናይ ሓንቲ ባርጅማ ጽቡቕ ምስ ሰራሕኹ፣ ንማይ ጃሕጃሕ ፋና ትበሃል፣ ናታ ጽቡቕ ምስ ሰራሕኹ፣ ዓዲ ጓዕዳት ግርማይ ፋረሜንተ ዝበሃሉ፣ ቧ፣ ከምዚ ዓይነት ክእለት ዘለዎ ሰብ ርኢኺ ይብና ገለ መለ ኢሎም ካብ ማራ። ኣብ ካንሸሎ እዩ። ካንሸሎ ጽቡቕ ነገር ካብቲ ሓደ፣ ካብቲ ሓደ፣ ካብቲ ሓደ፣ ካብቲ ሓደ ጽቡቕ ተፈላጥነት እናረኸብኩ ከይደ ማለት እዩ። ሕጂ በጋጣሚ ኸኣ እዞም ገዛ ንዓርኮም ኮይኖም ይጸንሑ። ነዞም ስድራ ቤትና ዋና ገዛ ማለት እዩ። እዚ ገዛኹም ዳ ክንደይ ይጽብቕ፣ ዋ፣ ክኢላ ንፉዕ፣ በጀካ ስራሕ ካልእ ንዓኹም ዳ ሓዊ ከማን ምኾነኩም ኢሎም እቲ ናተይ ዝነበረ ንኽሳይ ከኣ ምስዞም ይነግርዎም። ብድሕሪ እዚ ኣበይ ኣበይ ኢኻ ትሰርሕ? ካልእ ምናልባት ኣብ ዝተፈላለየ ናይ ውልቂ መንግስታዊ ትካላት ኣብ ብዙሕ ስራሕ ሰሪሕካ ክትከውን ትኽእል ኢኻ እሞ፣ እስከ ብዝርዝር ኣበይ ኣበይ ክኸውን ይኽእል? እቲ ዓበይቲ ዓበይቲ። ሓደ ግዜ ማእገር ኣብነታዊ መምህር ኢላ ዝተምፅኦ። ኣብነታዊ ተኾይንና ዕምባባ ክሕግዞ ዘይከይድ ኢለ ኸኣ ከይደ ረኺበዮ። እሞ ቴሌፎን ክሃበና ይብለኒ፣ ቴሌፎን ይህቦም። ሽዑ ኣብ 25 ዝነበረ ካንሸሎ ዕምባባታት ብምሉኡ ናበይ ከይዱ? ንቤት ትምህርቲ ሰምበል። ናይ 25 ካንሸሎ እየ ዝብለካ። ኩሉ ተበንቂሩ ማለት ኣይኮነን። ግን ነበልኩ፣ እዋ፣ ሽዑ ሃኳሲ ሒዘ ስለ ዝነበርኩ፣ ዲዛይን ኣነ የዕርዮ ስለ ዝነበርኩ፣ ናይ ዲዛይን ብዙሕ ዝተፈላለየ ናይ ሃኳሲ ብምሉእ ዕምባባታት ባይታ ክፈጥረለይ፣ ዝዓበየ ባይታስ ናይ ሃኳሲ ዕምባባ ጠቒሙኒ ንዓይ። የቐይርዎ ስለ ዝነበሩ ንሶም፣ ንዓይ ካብዚ በጀካ ጎቦ ካልእ ከውሒ እዩ። እዚስ ከውሒ፣ ኣይትጽዓር፣ ኣይትድከም፣ ጻዕራም ኢኻ እሞ ኢሉኒ እቲ ዳይሬክተር። እዚ ከውሒ እዩ። ኖ፣ ኖ፣ ኣብ ከውሒ ከፍሪ እየ ዝደሊ። ኣብ ለምለም ዘሎ ቦታ ዳ ባዕሉ ለሚዑ ኣሎ እንድዩ። ሕጂ ኣብታ እዋን እቲኣ ክራማት ፍኹስ ኢሉ ነይሩ። ብዝኾነ ግን በዘን ብጫ ዕምባባ ገይረ ወሰን፣ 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 ወሰን ኣብቲ ማእኸል፣ ማእኸል ጽቡቕ መኽፈቲ ቤት ትምህርቲ ይገብረሎም። ኩሉ ህዝቢ ሰምበል ተሓጒሱ፣ ካብ ኣቦ መንበር ጀሚሩ፣ እሞ እንታይ ንግበረሉ? እዚ ወዲሲ ሰለስተ ወርሒ ለፊዑ ብዕምባብኡን ብንብረቱን ብጉልበቱን፣ ሕጂ እንታይ ንግበረሉ? ዋ፣ ዝበልኩምና ኸ ይብል እቲ ህዝቢ፣ ኣዋፁ ዝበልኩምና። ሽዑ ኣዋፁ ዝበልኩምና ምስ በሎም፣ ኣነ ኸ ኣብዚኣ ሓፍ ከተዋፁ ዘይኮንኩም ኣዋፂኹም ንኻልእ መዓላ ዳ እምበር፣ ነዚ ናይ ዕምባባ ካልእ ፕላን ኣዳሊና ኣለና። ኣቦ መንበርን ዳይሬክተርን ሒዝና ኸኣ ንሃይወይ ነምርሕ። ሃይወይ ምቕሉል ከነመስግኖ ከማን ይግባኣና። ኢንጂነሪ ተስፋዝጊ ዝበሃል ኣብኣ ይጸንሓና። ከምዚ ከምዚ ሓጋዚ ረኺብናሲ እንታይ ትሕግዙና? ሓመድ ደሊና ካብዚ ናይ በዓል ድሕሪ ኢንተር ተውፅኦ ዘለኹም ሓመድስ ከምኡ 48 ብጃጆ ሓመድ ይህቡና። ሽዑ ዶዘር ኣምፂና ኸ ሰጥ ምስ ኣበልናዮ፣ ሽዑ ዲዛይን ናይ ዕምባባ ሜዳ ኩዕሶ ምስ ገበርናሎም ሲ ለከ ዕላማ ኣለዎ ዝወዲ ተባሂሉ ኸዓ ልክዕ ከምቲ ዝደለናዮ ኸዓ ሚኒስተራት ኣምፂና ኸዓ ኣመሪቕናዮ ማለት እዩ። ሽመይ ሚካኤለ ኣብርሃም ይበሃል። ክኢላ ምንታይ ኢኻ ትነጥፍ ኣብዚ ግዜ እዚ? ክኢላ ምግራብ እንስሳ ዘገዳምን ኣብ ዞባ ማእከል ኣለኹ። ኣብ ቤት ትምህርቲ ኤሌመንታሪ ሰምበል፣ መባእታ ደረጃ ሰምበል፣ እታ ቦታ እቲኣ ዝፈልጣ ዘበለ ሰብ ስጋዕ ዝግረም እዩ ኮይኑ። ሓሲቦም ገንዘብ ክንክእለካ ኣይንኽእል ኢና፣ ክንበካ እውን ኣይንኽእል ኢና። ናይ ሚልዮናት ጌርካልና ኣለኻ። ሕጂ መፍለሲ ቦታ ክንበካ ኢሎምኒ፣ መፍለሲ ከመይ ዝበለ ቦታ ሂቦምኒ። ኣብ ሙለቲ ብሙሉእ ዕምባባ ካብ ቤት ትምህርቲ ሰምበል ከይዱ ንባዮ ፍሉይ ቅርፂ ወይ ፍሉይ ቦታ ገይርዎ ማለት እዩ። መዓስ ዓመተ ምህረት እዩ እዚ? 90፣ ኖ፣ ኖ፣ 2016 ጀሚርናያ። ክሳብ 2018 ግን ለይትን መዓልትን ክስራሕ ኣለዎ። ገፊሕ እዩ እቲ ቦታ፣ ብጣዕሚ ገፊሕ እዩ። ግን ክገብሮ እየ ተይልካ ሰዓት 3 ይወፍር ነይረ ናይ ንግሆ። መን ዋላ ሰብ ይፈልጥ እዩ። ሽዑ ማይ ከስቲ የርፍድ። ሕጂ እታ ስራሕ ተሰሪሓ። ካብ ታሕቲ ጀሚርካ ክሳብ ላዕሊ ኸዓ ኣመስጊኖምላ። መኽሰብ ኮይኑ ናተይ። ካይትባላሸውኒ ሽዑ ለይትን መዓልትን ከምዚኣ ገይረ። እዘን ደቀይ እውን ይፈልጣ እየን። ኣበይ ከም ዝውዕልሲ ይፈልጣ እየን። እናበልና እናበልና ኸዓ ቤት ትምህርቲ ሰንበት ሽዑ ከምኡ እናበለ ኸዓ ኣብ ዝተፈላለየ ቦታታት ከዓ ናይ መንግስቲ በዓል ዕዮ ብዙሕ ናይ 2 ዓመት ታራ፣ ፅቡቕ ታራ ተፃዊተሎም። እወ፣ ሚኒስተር ካሕሳይ ከሎ ማለት እዩ። ድሕሪ ሚኒስተር ካሕሳይ ኣይቀፀልኮን፣ ምስቲ ናይ ባዮ ብርቱዕ ስራሕ ፃዕቂ ስለ ዝነበረኒ። ንዖም ግን ኣበጊሰ ዲዛይን ሂበዮም፣ ቅርፂ ኣትሒዘዮም። ሕጂ ኣብኡ ፅቡቕ ከይድና፣ ኣብ መንጎ ከምዚ ዝብለካ ባዮ ሒዝኒ። ገፊሕ እዩ፣ ካይበላሾ፣ ዋዕ ተባሂሉስ ፅባሕ ንጎኻ ንሽዑ እምባ ካይትበሃልሲ ንዕኡ ግድፍ ኣቢልካ ኸ ናበይ? ግን ካብ ቤት ትምህርቲ ሰንበል እዚ ዘሎ ቀያሕቲ ዕምባባ ትርእይዎ ዘለኹም ብሙሉኡ ካብ ቤት ትምህርቲ ሰንበል ዝጓዓዘ እዩ ናብኡ። ቤት ትምህርቲ ሰንበል ሲ መንፀፍ ኮይናትካ እያ፣ ባይታ ኮይናትካ እያ ማለት እዩ። መኻዚኖ ዘይኮነሲ ኣከፋፋሊት ናብ ሙሉእ ኣስመራ ኮይናትኒ። ዋላ ሕጂ ነዚ ሕጂ ዘሎ ፈልስታትና ብሙሉእ ዝረኣኻዮ ካብ ቤት ትምህርቲ ሰንበል ዝመፀ እዩ። እወ፣ እስኻ ብዋጋ ኣይሓተትካዮምን ኣይተጨቃጨቅካዮምን፣ ንሳቶም ከኣ ሞሳኻ እውን ኣይከልኡኻን፣ ቦታ ሂቦምኻ ማለት እዩ መፍለሲ። ሕራይ፣ ድሕሪኡ ናበይ ኢኻ ተብል? በዓል ዞባ ማእኸል፣ በዓል ናፍራስ፣ ኣብ ናፍራስ ካይተረፈ ገለገለ ዲዛይናት መተባብዒ ሰሪሕናሎም ኣለና። እቲ ዕምባባ ሰፊሕ ስለ ዝኾነ እቲ ቦታ ኣብኡ ተዘርጊሑ በዚ ከምዚ ኸ ፅቡቕ ብኸምኡ ጀሚርና ኸ ነታ ናይ ዞባ ማእኸል ዝረኣኹማ ኸ ብናፍራስ ኣቢልና ኢና ነታ ናይ ዞባ ማእኸል ዲዛይን ጌርናያ ማለት እዩ። ብድሕሪ እዋ ሽዑ እናተዘርጋሕኻ በዓል ናማርያም ኣሎ፣ በዓል ኣብዛ ናይ ከተማ ኣሎ፣ በዓል ኦሮታ ኣሎ፣ ኦሮታ ሕጂ ኣሎ።